ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 64 ክፋል። እመንኒ፣ ናይ ሽግራት ኣፈታትሓ ዓቕሙ ላዕሊ እዩ። ኣማ ዝኾነ መልሲ ኣይመለሰትላን፣ እንተኾነ ብውሽጣ ሓሰበት። እዞም ከምዚኦም ዝበሉ ሰባት ኣይርድኡን እዮም። ሽግራት ፈጢርካ ምፍትሖም የሐጉሶም እዩ ማለት ድዩ? ኣብ ዝተፈላለዩ ማሕበራዊ መራኸቢታት ኣርየል እናበኸየት ዘርኢ ቪድዮ ተቖራሪጻ ብተደጋጋሚ ትረአ ነበረት። ንብዙሓት እውን ኣብ ስምዒት ኣእተወቶም። ኣማ ጠቕሊላ ከም መወዳድርታ ብዘይትሪኣ ሰብ ኣብ ዘይጉዳያ ተሸመመት። ኣርየል ሓያል ሰብ እያ፣ እንተኾነ ብጌጋ መገዲ እያ ትጓዓዝ ነይራ። ኤሪክ ናብ ኣማ ደዊሉ ሃዲኡ ተዛረባ። እቲ ዝሸራሸር ዘሎ ዜና ርእየ ኣለኹ፣ ተዛረበ። ከመይ ይስማዓኪ ኣሎ? ኣብዛ ህሞት ሕማቕ እዩ ዝስማዓኒ ዘሎ። ኣማ መሊሳ ኣተንፈሰት። ኣብቲ መጀመርያ ንኣርየል ክረኽባ ከለኹ ጎራሕን ተውህቦ ዘለዋ ሰብ ምዃናን ኣላለየ እየ። ኣብቲ ሽዑ ሓደ ንኸይትውዕሎ ዝሰግኣላ ዝነበርኩ እንተነይሩ፣ ኣክንዲ ኣብ ነብሳ ኣሚና ብዓቕሊ ትጓዓዝ፣ ምስ ካልኦት እናተጠማመተት ኣብ ተንኮል ንኸይትጽመድ እዩ። ናይ ብሓቂ ኸኣ በቲ ስግኣተይ ክትዓግብ ጀሚራ። ኣይለበመትን፣ ጌጋ መገዲ መሪጻ። ናይ ኩሉ ኣብዚ ኢንዳስትሪ ዘሎ ሰብ ጻዕሪ ህቡብ ንምዃን እዩ። ዕድመኣ ግን ከም መሳርሒ ክትጥቀመሉ ኣይምተገባኣን። ኤሪክ ተዛረበ። ክሳብ ሕጂ ኣብ ልዕሊኣ ጸቕጢ ንኸይትፈጥሪ ዕቃቤታት ኣለኪ ድዩ? ኣማ ብዘይ ዝኾነ ምኽንያት ኣሕጺራ መለሰት። ፍጹም ኖኖ። ክሳብ ኣርየል ብዛዕባ መጻኢኣ ከይተገደሰት እዛ ሓደገኛ መገዲ ካብ መረጸት እንታይ ኣምሲላ እሞ ክትጭነቐላ? ብጣዕሚ ጽቡቕ። ኣነ እንተዝኸውን እውን ፈጺመ ብዓይኒ ምሕረት ዘይምጠመትክዋ። ኤሪክ ንሓሳባ ደገፎ። ድሕሪ ተደዋዊሎም ምውድኦም ኤሪክ ናብ ሉክ ጠመተ። ድሕረ ባይታ ኣርየል ሉዊስ ፈትሾ። ይዕበ ይንኣስ ሓበሬታታት ሸለል ከይትብሎ። ሕራይ ዓምና። ከምኡ እውን ንእግረ መገድኻ ብዛዕባ እዘን ሜድያታት ክንገብሮ ንኽእል እንተሎ ደሃይ ግበር ኢኻ። ብዝተኻእለ ጽልዋ ናይዚ ፍጻሜ ክሳብቲ ዝተሓተ ከም ዝጎድል ግበር። ከም ዝመስለኒ ግን ኣማ ኣብ ጉዳያታ ጣልቃ ክትኣቱ ኣይትደልየካን እያ። ሉክ ተዛረበ። ኣብ መንጎኦም ክቕርቀር ኣይደለየን። ኤሪክ ብተዋግኣ ዓይኒ ኣተኲሩ ጠመቶ። ብነብሰይ እየ ንኣርየል ዘይፈተኽዋ። እዚ እኹል ምኽንያት ድዩ ንዓኻ? ሉካስ ብተግባር ኤሪክ ተገረመ። ኣብ ኣማ በጺሖም ስምዒታቱ ካብ ቁጽጽሩ ወጻኢ እናኾኑ ዝኸዱ ዘለዉ እዮም ዝመስሉ። ኤሪክ ብድሕሪ መጋረጃ ዓቢ ስርሒት ንኽሰርሕ ከም ዝተበገሰ ኣማ ትፈልጦ የብላን። ስለዚ ካብ ናብ ዕላማኣ ከብጽሕዋ ንዝሓሰበቶም ውጥናት ቁጽሪ ሓደ እታ እንዳ ጨና ካምፓኒ እያ። ኣይጸንሐትን፣ መታን እንታይ ከም ዘጋጠመ ንኽትገልጸሎም ንሊዛ ቆጸራ ክትሕዘላ እውን ሓበረታ። እቲ ጌጋ ናይ መን እዩ ብዘየገድስ፣ ሓደ ካብ ሓቅታት ግን ኣብቲ ቆጸራ ብዘይምርካባ ብውሕዱ ይቕሬታ ይግብኦም እዩ። ብዛዕባ ኤርየል ኮይኑ ግን መዓልታ ጥራሕ ትጸበ። ወላ ደኣ ንሊዛ ላዕልን ታሕትን የብልዋ፣ ኣብ መወዳእታ ግን ብዛዕባ እቲ ትደልዮ ክትዛረብ 10 ደቂቕ ኣፍቀዱላ። ኣማ ብዛዕባ እዚ ዝኾነ ዓይነት ቅሬታ ከተስምዕ ድላይ የብላን። ቅሬታ ይኹን ቁጥዐ ዘምጽእዎ ፍታሕ ከም ዘይብሎም እያ ትኣምን። ወላ ደኣ እታ ዝተፈቐደታ 10 ደቂቕ ጥራሕ ትኹን እምበር ናብ ረብሓኣ ንኸተውዕላ ዝከኣላ ክትገብር እያ። ኣማ ድሕሪ ቀትሪ ኣብቲ ናይ እንዳ ጨና ካምፓኒ በጽሐት። እቲ ዕድል ዘይገበረቶ ግን ንኽቕበላ ዝተቐልቀለ ሰብ ኣይነበረን። ድሕሪ 2 ሰዓት ኣባላት እቲ ካምፓኒ ንትዕግስታን ዓቕላን ምስ ረኣዩ ዕድል ንኽህብዋ ወሰኑ። እቲ ዝረኸባ ሰብ ኣጋጣሚ ኮይኑ ኣብ ጽቡቕ ስምዒት ኣይነበረን። 10 ደቂቕ ጥራሕ እየን ዘለዋኺ። ሓደ ኢልኪ ሕጂ ጀምሪ። ይቕሬታ ግበረለይ ሚስተር ብሌር፣ ኣብቲ ዘዳለኹሞ ስእሊ ብዘይምርካበይ ብልበይ ሕማቕ ተሰሚዕኒ። እንተኾነ ዘይመምጽአይ ምኽንያት ሰኣን ንጹር ሓበሬታ እዩ። እቲ ምኽንያት ምስ ኣሬል ሉዊስ ዘተሓሕዝ የብሉን። ሓደ ርግጸኛ ኮይነ ክዛረበካ ዝደሊ፣ ኣብ ልዕሊ ጨና ዘለኒ ፍቕሪ ልዕሌኻ እንተዘይኮይኑ ካብ ናትካ ኣይሓምቕን እዩ። እዛ ጨና ከም ናይ መከሓሓሲ ህያብ ሓሲብካ ክትቅበለኒ ተስፋ ይገብር። ብሰንኪ ናይ ጌጋ ርድኢት ኣብ መንጎና ዝኾነ ዓይነት ቂም ክህሉ ኣይደልን እየ። ተወሳኺ ብሰንከይ ንዝወረደ ክሳራታት ንኽኽሕስ እውን ፍቓደኛ እየ። ኣተሓሳስባኣ ብሱሉን ርጉእን እዩ ነይሩ። መምጽኢኣ ምኽንያት ኪኖ ይቕሬታ ምሕታት ካልእ ዘይምዃኑ ከተረድኦ እያ ደልያ። ሚስተር ብሌር ልክዕ ነታ ጨና ምስ ረኣያ ኣዒንቱ ፈጠጡ። ኦው፣ እዛ ጨና ደኣ ኣበይ ረኺብክያ? ኣብ ልዕሊ ጨና መና ጽቡቕ ኣፍልጦ ዘለኪ ኢኺ ትመስሊ። ጽቡቕ ኣለኻ። ምስ ጨና ደሓን ዝኾነ ሌላ ኣለኒ። ኣማ መለሰትሉ። እዚ ኩሉ ገልታዕታዕ ብሰንኪ ሰኣን ንጹር ሓበሬታ ካብ ኣጋጠመ፣ ንሰራሕተኛታተይ ብዛዕባኡ መግለጺ ንኸውጽኡ ክሕብሮም እየ። ተስፋ ይገብር ከኣ ኣብ መጻኢ መሓዙት ክንከውን። እቲ ተጻዒንዎ ዝወዓለ ሕማቕ ስምዒት ነታ ጨና ምስ ረኣየ ነፊጽሉ እዩ። እቲ ጨና ፍሉይ ጥዑም ጨና እዩ ዘለዎ። ኣማ ንኸምዚኦም ዝበሉ ዓይነታት ጨና ንኸተለልዮም ኮነ ክትረኽቦም ባህርያዊ እዩ። ምኽንያቱ ስድራኣ ወነንቲ ናይ ሓደ ንነዊሕ ወለዶታት ዝቐጸለ ዓብዪ ካምፓኒ ናይ እንዳ ጨና እዮም። ኣማ ቀዳማይ ውጥና ብኸምቲ ዝተመነየቶ ኣብ ትሕቲ ቁጽጽር ኣእተወቶ። ዝተረፈ ጉዳያ ምስ ኤሪኤል ጥራሕ እዩ ክኸውን። ንዓኣ ዝጻወር ኮነ ዝድንግጽ ዓቕሊ የብላን። የቐንየለይ፣ ቀልጢፍካ ሕድገት ዝገበርካለይ ሚስተር ብላየር። ኣማ ተዛረበትን ቀጸለትን። ብሰንከይ ናይ ሚስ ሉዊስ ስምዒት ብምጉድኡ እውን ቁሩብ ንነብሰይ ይወቕሳ እየ። ዶግላስ ክምስ በለ። ገለ ህያብ ዘይትሰድላ እሞ ንዓኣ ተረጋጊኣ ንስኺ ኸኣ ሩፍ ትብሊ። ምናልባት እውን ሓደ ርዱእ ነገር ኣሎ። ነዚ ተፈጢሩ ዘሎ ጌጋ ናብ ረብሖኦም ከውዕልዎ ሕኹት ዝብሉ ሰባት ከም ዘለዉ። እንተኾነ ትዕግስቲ ንዘየልዝቦ የለን። ከም ሓቂ ኣማ ኣብቲ ምርኢት ብዘይምስታፋ ውልቃዊ ጉዳያ እዩ። እቶም ክተሓታተቱ ዝግብኦም ሰብ ውዕል እዮም። ናይ ኣርየል ካምፓኒ ግን ብዘይ ስክፍታ ነቲ ጉዳይ ኣጋንኖ ፈጢሮም ናብ ረብሖኦም ንኸውዕልዎ ይቃለሱ ኣለዉ። ምስ ኣማ ዝኾነ ዝኣተውዎ ውዕል ኮነ ቃል ኣይነበሮምን። ካብ ህዝቢ ኣቓልቦን ሰዓብትን ንኽረኽቡ ኮነ ኢሎም ዝገብርዎ ዘለዉ እዩ። ወላ ደኣ ደገፍቲ እንታይ እዩ ዘጋጥም ዘሎ ኣይረዳእዮም። ዶግላስ ግን ነዚ ጉዳይ ብቐሊሉ ኣንበቦ። ልዕሊ ብእዝኑ ብየእምርኡ እዩ ዝኸይድ። ኣማ እውን ብኸመይ ክትዓቢ ትኽእል ክሳብ ዝፈለጠቶ ነዚ ኣይጠፍኣን እዩ ዝብል ግምት እዩ ኣብ ልዕሊኣ ዘለዎ። ብዘይብኡ ን2 ሰዓት ዝኣክል ኣጸቢዮማ ትዕግስቲ ኣይጸንቀቐትን። ምስ ተራኸቡ እውን ዝኾነ ወቐሳ ይኹን ሕርቃን ኣየስምዐትን ወይ ኣይተራእያን። እዝን ካልእን ኣብ ግምት ኣእትዩ ኣማ ብሰንኪ ሳጓ ንስራሓ ሕቖ ትህብ ሰብ ከም ዘይኮነት ፍርዱ ሃበ። ተወሳኺ ድሕረ ባይትኡ ኣረጋጊጻ ብጎቦ ዓይኑ ርእዩ ክሓልፎ ዘይክእል ህያብ ኣምጺኣትሉ። እንተ ኣሽሙ እንተገበርናኸ? ዶግላስ ተዛረበ። ፍሉይን ዝፈትዎን ህያብ ካብ ኣምጻኽለይ ኣነ እውን ሓደ ህያብ ከበርክተልኪ። AH ትካልና ሓድሽ ጨና ንዕዳጋ ኣቕሪባ ኣላ። ኣብ ዓለም 10 ሓባ ጥራሕ እየን ዘለዋ። ሓንቲ ካብአን ንምንታይ እሞ ከም ህያብ ንሚስ ሉዊስ ብመገዲ ስታር ኤጅ ዘይንሰደላ? ማለተይ ብስምኪ። ሚስተር ብላየር፣ ማዕረ ክንድኡ ኣይግብኣንን እዩ። ማዕረ ክንድኡ ዝኽብሩ ህያብ ዝግብኣ ኮይኑ ኣይተሰምዓን። ኣብዚ ፍጻሜ EH እውን ናትና ግደ ተጻዊትና ኢና፣ ተዛረበ። ሰራሕተኛታትና ትጉሃት እንተዝኾኑ ነይሮም፣ ንጽፉፍ ኣሰራርሓ ዝኣክል ቅድሚ ገለ ሰዓታት ናብ ማነጀር ክድውሉ እዮም ዝግብኦም ነይሩ። እዚ ተፈጢሩ ዘሎ ኸኣ ኣይምተፈጥረን። ስለዚ ምሉእ ብምሉእ በይንኻ ሓላፍነት ክትወስድሉ ግቡእ ኣይኮነን። እዚ ህያብ ንገለ ጾርኩ ከፍክሰልኪ እዩ። ብዘይ ብኡ መሓዙት ክንከውን ካብ ተሰማማዕና ዘሰክፍ ምኽንያት የብልክን። የቐንየለይ ሚስተር ብላየር። ኣማ ኣመስገነት። ኣብ ዕላሎም ማዕረ ክንደይ ርግእትን ህድእትን ብምንባራ ተገሪሙ ንኻልኢታት ኣተኲሩ ጠመታ። ኣብ ስራሕ ዓለም ክንደይ ዝኣክል ሰሓቦን ጉተቶን ኣጋጢምዎን ርእዩን እዩ። ናይ ኣማ ርግኣት ግን ክንዲ ዝኸፈልካ ከፊልካ ዘይርከብ ክብሩ ሰማዩ ደረቱ። ምስ ሓደ ልቦና ዘለዎ ሰብ ኮፍ ኢልካ ካብ ምዕላል ዝዓቢ ተመክሮ የለን፣ ብውሽጡ ሓሰበ። ኣማ ስዒቡ ዝነበረ ውጥና ወላ ንኣርየል ህያብ ንኽትሰደላ እዩ። እቲ ህያብ ግን ባዕላ ንኽተብጽሓላ መደባ ኣይነበረን። ምኽንያቱ ነቲ ናይ ናታ ምኻድ ስታር ኤጅ ገለ መጻወድያታት ኣዳልዮምላ ከም ዝጸንሑ ትርድኦ እያ። እቲ ዕድል ዝገበረቶ ዶግላስ ኣክንድኣ ንኣርየል ህያብ ንኽሰደላ ብምውሳን እዩ። ነቲ ክተስዕቦ ሓሲባቶ ዝነበረት ውጥን ብዘይ ሃለኽለኽ ኣሳሊጥላ። ስለዚ ስታር ኤጅ ነዚ ብስማ ዝተሰደ ህያብ ንዓኣ ኣጸሊሞም ናብ ረብሓኦም ከውዕልዎ እንተፈቲኖም ተመሊሳ ንሳያ ኣብ መጻወዲኣ ከተእትዎም። ብርግጽ ካብ ሰባት ነጻ ህያብ ወይ ነጻ ምሳሕ ዝበሃል የለን። እታ ንዶግላስ ዝሃበቶ ጨና ብቐሊሉ ኣብ ዕዳጋ ዘይትርከብ ጨና እያ። ዶግላስ ሓድሽ ጨና ኣብ ምምሃዝ ወትሩ ምስ ተመራመረን ጸዓረን እዩ። ስለዚ ነዚ ክውን ንምግባር ሓሳብ ዝህብዎን ዝተሓጋገዝዎን መሓዙት የድልይዎ እዮም። ገለ ካብኦም ስድራ ቤት እንዳ ሚለር ክኾኑ ይኽእሉ እዮም። ድሕሪ ገለ ደቓይቕ ተሓጋጋዚ ዶግላስ ነታ ህያብ ዓሺጉ ኣምጽኣን እንታይ ክገብራ ከም ዘለዎ ሓተተን። ምስ ኣማ እናዕለለ ንኸዳልወሉ ሓቢርዎ እዩ ነይሩ። ዶግላስ ብዘይ ዝኾነ ተወሳኺ ስም ኣማ ጥራሕ ጽሒፉ ናብ ስታር ኤጅ ንኽሰዳ ሓበሮን ኣድህቦኡ ናብ ኣማ መለሶን። ኣማ ብልክዕ እንታይ ከም ዘጋጠመካ የዕለልና። እንታይ ኮይንኪ ከም ዘይመጻኺ ከተዕልልኒ ዶ? ኮነ ኢላ ከም ዘይበኾረት እምነት እዩ። ቅድሚ ምምላሳ ንኻልኢታት ሓሰበት። ኣጋጣሚ ኮይኑ ምስ ሓድሽ ካምፓኒየይ ለምቅነ ውዕል ኣትየ። ክሳብታ ሰዓት እቲኣ ምስቲ ማናጀረይ ዝተመደበለይ ሰብ በዚ ጉዳይ ይኹን ብኻልእ ኣይተራኸብናን ነይርና። ስለዚ ኩሉ እቲ ጌጋ ብዘይተጸበናዮን ኣብ ዘይተጸበናዮን እዩ ኣጋጢሙ። ብድጋሚ ይቕሬታ። ስለዚስ ብዛዕባ እዚ ቆጸራ ዝኾነ ኣፍልጦ ዘይነበረኪ ክንስኺ ኢኺ ንኽብሪ ትካልክን ማናጀርክን ደው ትብልሎም ዘለኺ? ሓተታ። እቲ ዋይን ሒዙ ዝነበረ ብርጭቆ ኣልዒላ ከም ችርስ ንብርጭቆ ዶግላስ ገጭወቶ። እቲ ዝገርም ብቐሊሉ ደው ንኸብለሎም ዝኸኣልኩ ሚስተር ብሌር ስለ ዘዳመጸንን ዝተረድኣንን ጥራሕ እዩ። ከም ናይ ቀደም መሓዙት ኣብ ዕላል ተጸሚዶም ከለዉ ከይተረድኦም መሬት ክጽልምት ጀመረ። ሃንደበት ሞባይል ኣማ ናይ ደወል ድምጺ ኣስምዐት። ኣበይ ኣለኺ? ኤሪክ ሓተተ። ንእግረ መገደይ ንገዛ ክማልኣኪ። ክሳብ ሕጂ ኣብ EH እየ ዘለኹ፣ መለሰትሉ። ጽቡቕ፣ ኣብ ውሽጢ 10 ደቂቕ ክመጻኪ እየ። ተዛሪቡ ንምድውዋሎም ዓጸዎ። መታን ሉክ ሜሳ ፍቕሪ ከይኮኖም በይኑ እዩ መኪና ኣልዒሉ ከይድዋ። ሃዲኣ ብሕጉስ መንፈስ ክትዛረብ ዝረኣያ ዶግላስ ክምስ በለ። ኣፍቃሪኺ ድዩ? ሓተታ። ርእሳ ብኣሉታ እናነቕነቐትሉ ነቲ ብድሕሪ እዝና ዝነበረ ጸጉሪ ኣጻብዕታ ሰዲዳ ኣዐረየቶ። በዓል ቤተይ እዩ፣ መለሰትሉ። በዓል ቤተይ? እዘን ቃላት ዘይከም ናይ ቅድሚ ሕጂ ከም ንቡር ገይራ እያ ኣውፂኣተን። ብተደጋጋሚ እያ ከተድምፀን ጀሚራ። ውዒሉ ሓዲሩ ከም ዘይተርፍ ምስ ፈለጠት እያ ብኣግኡ ምስካፍ ዘቋረፀቶ። ዶግላስ ብቓላታ ተገረመ። ህቡባት ሰባት ኣይኮነን ምርዕዋት ምዃኖም ፍቕራዊ ርክብ እንተለዎም ወላ እዮም ከም ምስጢር ክሕዝዎ ዝመርፁ። እንታይ ደኣ ብዘይ ስክፍታ ምስጢር ክትድርጉሕለይ? ንኻልኦት ንኸይነግረልኪ ኣይትፈርሕን ዲኺ? ሓተታ። ኣይፈርሕን እየ፣ መለሰትሉ። ነጊርካ ክሳብ ትረብሖ ዘይብልካ ከም ዘይትነግረለይ ርግፀኛ እየ። ናይ ብሓቂ በላሕ ሰብ ኢኺ። ብዘይ ምስሉይነት ኣብ ልዕሊኣ ዘለዎ ኣድንቖት ገለጸላ። እንተኾነ ግን ካባኺ ሰበይቲ ትበልሕ። ኣማ ብዛዕባ እዚ ጉዳይ ዘካትዕ ምኽንያት ኣይተራእያን። ዝኾነ ሰብኣይ እታ ዘፍቅራ ሰበይቱ እያ እታ ዝበልሐት ሰበይቲ። ንሳ ንባዕላ ንኤሪክ እታ ዝበልሐት ሰበይቲ እያ። ንሳ ንባዕላ ንኤሪክ እታ ዝበልሐት ሰበይቲ እያ። ኤሪክ ኣብ ውሽጢ 10 ደቂቕ ኣብ EH በጽሐን ክጽበይዎ ዝጸንሑ ሰባት ናብ ናይ VIP ቦታ መርሕዎን። ዶግላስ ምስ ሰብኣይ ኣማ ፊት ንፊት ንኽራኸብ ብህንጡይነት እዩ ክጽበ ጸኒሑ። ምስ ረኣዮ ግን ሰንበደ። ወላቶም ካብ ኢንተርቴንመንት ወጻኢ ዘለዉ ሞያውያን ኣብ ንግዳዊ ንጥፈታት ኤሪክ ንጉስ ምዃኑ እዮም ዝፈልጡ። ኩለን ሰብ ዝና ዝኾና ህቡባት ደቂ ኣንስትዮ ከም ኣስኳብሎ ሓሲበን ብፍቕረን ክሓልክኦ ዝጽዕራ ሰብ እዩ። እቲ ዝገርም ግን ሰብኣይ ኣማ ኮይኑ እዩ ጸኒሕዎ። ኤሪክ ነቲ ኣብ ቅድሚኣ ኣብ ዝነበረ ጣውላ ተጎንብያ ዝነበረት ኣማ ጠመታ። ቀጺሉ ብዓይኒ ጥርጣረ ንዶግላስ ኣተኪሩ ረኣዮ። ዶግላስ ፍሽኽ እናበለ ንጥርጣሪኡ መኸተምታ ገበረሉ። ሰበይትኻ ኣልኮላዊ መስተ ኣይትኽእሎን እያ። ዝኾነ ስክፍታ ኣይሃለኻ። ጸሓፊየይ ኣብ ጎነይ ውዒሉ። ዝኾነ ጥርጣረ ዝሓደረካ ስለ ዝመሰለኒ እየ ዝገልጸልካ ዘለኹ። ግን ከረጋግጾ ዝደለኹ ነገር ኣለኒ። ናይ ብሓቂ ዲኻ በዓል ቤታ? ኣማ ግልጺ ኮይና እያ ኣዕሊላቶ። ኣሚንዋ እዩ። ኤሪክ ከ ኣብ ልዕሊኣ እንታይ ዓይነት ስምዒት ይህልዎ ክፈልጥ ስለ ዝደለየ እዩ። ኤሪክ በቲ ዘይተጸበዮ ሕቶ መሊሱ ኣዒንቱ ኣጉሊሑ ኣተኪሩ ጠመቶ። ዶግላስ ንሕቶኡ መንጸፍ ንኽገብረሉ ዘረባ ቀጸለ። ቅድሚ ገለ ደቓይቕ ምስ መን ደኣ ቴሌፎን ክትዛረብ ጸኒሕኪ ምስ በልክዋ እያ ምስ በዓል ቤታ ከተዕልል ከም ዝጸንሐት ነጊራትኒ። ልብን ስምዒትን ኤሪክ ተዛነዩ። ኢዱ ሰዲዱ ንርእሲ ኣማ ደረዞ። ንሕቶ ዶግላስ ረጊኡ መለሰሉ። ጽቡቕ ኣላ፣ በዓል ቤታ እየ። ተስፋ ይገብር እምባ ኮይንካ ክትከላኸለላ። ኤሪክ ርእሱ ነቕኒቑ ንኣማ ተሰኪሙ ናብ መኪንኡ ኣብጺሑ ቀስ ገይሩ ኮፍ ኣበላ። ኣብ ጎና ኮፍ እናበለ ናይ ብሓቂ እዩ መስተ ኣይትኽእልን እያ ኢሉ ሓሰበ። ደጊማ ኣብ ቅድሚ ዘይትፈልጦ ሰብ ንእሽቶ መስተ ጥዒማ እንተሰኺራ እንታይ ከጋጥም ይኽእል ምስ ኣተሓሳሰቦ ስክፍታ ሓደሮ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።